ሻምፒዮን ብምዃንካ እንታይ ተሰሚዕካ? እስከ ኣብዛ ሕጂ እዋን ትስማዓካ ዘላ ስምዒት እስከ። እዋይ ኣካሽ፣ ክኣምን ኣይከኣልኩን ማለት፣ ምስዚ ኩሉ ዝቐነየ ሜድያታት ኩሉ ተቐዳዳማይ ሓሳቡ ክገልጽ ክኢሉ እዩ። ቅድሚ ሕጂ ኣይንፈልጥና ነርና፣ ትኺልና ናብ ውድድር ንኣቱ ነርና። ሕጂ ግን ናይ ውሽጢ ዓዲ ይኹን እቶም ናይ ደገ ተቓደምቲ እቲ ናቶም ብቕዓት ክገልጹ ዕድል ስለ ዝረኸቡ፣ ኣይ ቲንክ እቲ ኩሉ ውድድር ተወዳዳርነት ነይርዎ ካብ መጀመርታ ኣትሒዙ። ኩሉ ሰብ ናቱ ብቕዓት ኣካሽ ጽቡቕ ውድድር ነይሩ ማለት ካብ ጅምር ኣቢልካ ብዙሕ መጥቃዕትታት ብዙሕ ነይሩ። ስለዚ ከምዚ ዓይነት ውድድር ክዕወት ምኽኣለይ ናይ ብሓቂ ክኣምን ኣይከኣልኩን ማለት ብጣዕሚ ሕጉስ ኣለኹ። ንስኻ ናትናኤል ተስፋጽዮን ንነዊሕ ርሕቀት ኢኹም ተጓዒዝኩም። ክሳብ ክንደይ ሪስክ ነይሩ እዚ? ክሳብ ክንደይ ሓደገኛ ነይሩ እዚ ውሳነ እዚ? እወ ማለት ኩሉ ሻዕ ቻምፒዮን ኤርትራ ኣይ ቲንክ ናተይ ስልቲ ከምኡ እዩ። ብንግሆ ከይድካ ሎሚ ይኮነ ናተይ መጀመርታ፣ ግን እታ ዝነበረት ብሬክ ኣወይ ናትናኤል ብርሃነ ከዓ ምሳና ነይሩ። ምስኪናይ ዕድል ኣይገበረን፣ ሳይክል ነፊሳቶ። ምስ ናትናኤል ተስፋጽዮን ተዛሪብና ክንጽበዮ ዋላ ክንገድፎ፣ ግን ናይ 30 ሰከንድ እያ ነይራ ኣብቲ ሰዓት ክንጽበ ዋላ ሓንቲ ንኽእል ነይራ። ኣብቲ መጀመርታ ግን ሰለስቴና ስጥመት ነይርና። እንድሕር ሰለስቴና ሰጢምና ከዓ ኣይ ቲንክ ኣርባዕተ ድብላት ክመጽኡ ናትና ጋፕ ክሽፍኑ፣ እንተዘይኮነ ብሰለስተ ክሽፈን ኣይክእልን። ንነዊሕ ግዜ 30 ሰከንድ ሒዝናዮ ነይርና። እቶም ኣብ ድሕሪት ዘለዉ ይፈልጡ እዮም ኣበይ ይቐስቡ፣ ንሕና እውን ኣበይ ንፈልጥ ኣበይ ንቐስብ። ስለዚ ኩሉ ሻዕ ኣብቲ ኣንጻር ዊንድ ዝበሃል ወይ ሄድ ዊንድ ኣብኡ ሞር ፑሽ ንገብር ነርና። ስለዚ ናትናኤል ምስኪና ናትናኤል ብርሃነ ብኮ ስለ ዝገበረ ዕድል ኣይገበረን። ናትናኤል ተስፋጽዮን እውን ኣብቲ ናይ መወዳእታ 50 ኪሎ ሜትር ቁሩብ ከምቲ ኣብ መጀመርታ ዝስምዖ ክስምዖ ኣይከኣለን። ስለዚ ብስምምዕ ማለት እዩ ንሱ ንኻልኣይ ንክኸይድ ኣነ ቀዳማይ ንክወስዶ። ስለዚ ከም ዝረኣናዮ ብምሉእ ናይ ልዕሊ 50 ኪሎ ሜትር ክኸውን እዩ በይነይ ተረባሪበ ምስ ዓባይ ጉጅለ። ስለዚ ናትናኤል ብርሃነ እውን ናትናኤል ተስፋጽዮን እውን ካብ ልቢ ከመስግኖ ይደሊ። It's a professional way ኖ፣ ክተሃላለኽ ትኽእል ኢኻ ወይ ሒዝካዮ ክትጠፍእ ትኽእል ኢኻ። ካብ መጀመርታ ይነግረኒ ነይሩ ሕማቕ ከም ዝነበረ። ኣነ ንውሕ ዝበለ ስሕበሉ ነይረ። ዳሕራይ ግን ጠቕላላ ሕማቕ ኮይኑ ዘን ኣብ ሮታ ኮፍ ኢሉ ክኸይድ ንኻልኣይ ዕጉብ ምዃኑ ተሰማሚዕና እውን ከምኡ ብኹሉ ኣነ እውን ናይ መወዳእታ ክልተ ላፕ ስፔሻል ላስት ላፕ ሳይክል እንዳነፈሰት እያ ትመጽእ ነይራ። ኣንጎሎታት እውን ብጣዕሚ ንጥንቀቕ ነርና፣ ማሽተት ከይትብለኒ። ናትናኤል እውን ዝፈልጥ ነይሩ፣ ሳይክል እውን ክቕይር ነጊርኒ። ግን ያ ብጣዕሚ ዕድለኛ እየ ነዚ ብኸምዚ ምዛዝምና ማለት እዩ። መራ ኣብ ኢኻ ዘለኻ፣ ግን ኣብ ዓቐብ ብናትናኤል ቁሩብ ዝተፈተንካሉ ፍጻመ ተዓዘብክዎን ተሰሚዐንን። እስከ ብዛዕባ እዚኣ ፍጻመ እንተ ደኣ ዝዝከረካ ኮይኑ። ናትናኤል ብርሃነ ተስፋጽዮን? ኖ፣ ኖ፣ ሓንቲ ፈቲነዮ ነይረ። እወ፣ ማለት እቲ ዝበለ ኣነ ስሕብ ስለ ዝነበርኩ ቁሩብ እቲ ቴምፖ ምስ ዓቢ ንፋስ ክብሎ እንተ ዘለኹ ናትናኤል ምስ ፈተንክዎ ሽዑ እዩ እቲ ነገር ታሽሙ ኮይኑ ማለት ካልኣይ ዕጉብ ምዃኑ ስቕ ኢልና ክንከይድ ተሰማሚዕና። ኣነ እውን ዋላ ሓንቲ ጸገም የብሉን ኢለ ዓቕመይ ገይረ ማለት እዩ። ናይዚ ውድድርካ እስከ እንታይ ይመስል? ናይዚ ውድድር ናይ ሎማዓንቲ ዝወዓለ? ዋ፣ ምስ ናይ ዝሓለፈ ውሽጢ ሃገር ተቐዳደምቲ ዝተኸተልዎ ሜላ ኣጸዋውታ ካልእን ብምምጻእ ንስኻ ኣብ ብዙሕ ውድድራት ኢኻ ተሳቲፍካ፣ ናይ ነዊሕ ዓመት ተመክሮ ዘለካ ኢኻ። ስለዚ እዝን ካልእን ደማሚርካ ሲ ምስ ናይ ሎሚ ውድድር ብፍላይ ድማ እዞም ንኣሽቱ ተቐዳደምቲ እንታይ ዓይነት ትምህርቲ እዮም ቀሲሞም ካብዚ ጸወታ እዚ ክትብል ትኽእል? እወ፣ ወላ እቲ እንድሕር ርኢናዮ ካብ መጀመርታ ንሳቶም እዮም እቲ ምብላቕ ፈተነታት ዘካይዱ ነይሮም። ስለዚ ንሱ እዩ ኣነ ከም ናተይ መርሃዊ እዚኣ እታ ሓንቲ ኣብ ዓመት ዝረኽቦ ብርትዕቲ ጸወታ፣ ስፔሻሊ እቲ ርሕቀት ኪሎ ሜትር ናይ 4 ሰዓት ሃይ ኢንተንሲቲ ኖ። ብዘየገድስ ኮርስ ወላ ባጽዕ ኣስመራ ኢኻ እንድሕር 30 ኣብ ሰዓት መጺኻ ዝነበርና። እዚ ግን ዝለዓለ ሃይ ፔስ ተወዲኡ፣ ኣይ ቲንክ ልዕሊ 45 ኪሎ ሜትር ፐር ኣዋር። ስለዚ ዓቕሞም ዝፍትሽላ ስለ ዝኾኑ ካብ መጀመርታ ካብ ምጅማሮም ኢቭን ብዝሕ ዝበለት ግሩፕ ወዲኣ ሎሚ ዓመት። ስለዚ ደስ ዝብለካ፣ ኣይ ቲንክ ምናስ ሓወይ እውን ራብዓይ ሓምሻይ ኣትዩ ኣሎ። ስለዚ ከማቶም ውልዶ ተቓደምቲ ስፕሪንት ገይሮም ራብዓይ ክኣትዉ ከለዉ ትኾርዕ ማለት እዩ። መዓት ታለንትድ ከም ዘለዉ ኣብዚ ዓዲ ኣይ ካን ሲ፣ ጃስት ኦል ኣባውት ኦፖርቹኒቲ ማለት እዩ። ከም ናትና ንኾኑ ፎር ሹር ካብ ልዕሌና ከም ዝኸዱ ዘብል የብሉ፣ ዘጠራጥር የብሉን። መርሃዊ፣ እስከ ናይ ሎሚ ዓመት ዓወት ወይ ነዛ ሎሚ ዓመት ናይ ሻምፒዮን ክብርኻ ወፍዮ እንተትበሃል ንመን ምወፈኻዮ? እዋ፣ ማለት ከባድ እያ። ቅድሚ ሕጂ ንማማ ወፍየላ ነይረ፣ ምስቲ ናይ ኩሉ ሳፖርት ማለት እዩ። ኣይ ዶንት ኖ፣ ሎማዓንቲ እውን ናይ ቅዱስ ፋሚሊ መወፈኽዋ። መወዳእታ ዘለካ መልእኽቲ ወይ ድማ ርእይቶ እንተ ደኣ ኣሊካ? እወ፣ ማለት ሎማዓንቲ ሓካሽ ንኩሉ ኣፍቀርቲ ካብ ልቢ ከመስግን ይደሊ። ኩሉ ብስምዒት ተቆጻጺሩ ብሴፍቲ ምውዳእና ዝዓበየ እሱ እዩ። ቀዳምነት ብሰላም ምውዳእ እዩ። ተመስገን ፈጣሪ፣ ብዘይ ዝኾነ ሓደጋን መውደቕትን ኣነ ስጋዕ ሕጂ ረኣኹን። ስለዚ ዝዓበየ ንሱ እዩ። ንኩልኹም፣ ብዓቢኡ ኸዓ ኤሪ ቲቪ ሓካሽ ከምዚ ዓይነት ዕድል ሂብኩም ኣብ ላይፍ ክመሓላለፍ፣ ኣይ ቲንክ ኣብዚ ቀሊል ክመስል ይኽእል እምበር ብዙሕ ካብ ደገ ይድወል ኣሎ፣ ብዙሕ ካብ ደገ ርእይዎ ኣሎ። ስለዚ ኣይ ቲንክ ኢንተርናሽናል ከም ምዃኑ መጠን ኣብ ዓለም ከዓ ብምፍናዉ ከም ሃገር ማለት እዩ፣ ምስ ደጋንታኻ ዋላ ምስ ካልእ ጽባሕ ንግሆ እዚ ቀሊል ኣይኮነን ከተዕልል ከለኻ። ናትና ላይፍ ክመሓላለፍ እሞ ኸዓ ኤሪ ቲቪ ከም ካቨሬጅ ገይሩ እሞ ኸዓ እቲ ዝዓበየ ሜድያ ናትና ጽባሕ ንግሆ ኣብ ጋንታና ኣፍ ልብና ነፊሕና ንዛረበሉ ስጋዕ ዝኾነ እዚ ዝገበርኩሞ ኸዓ ሓቂ ሓይሽ ቀሊል ኣይኮነን። ንዓና ዓብዪ ሞራል እዩ። ብዛዕባ ሃገርና ከይድና ንኽንዛረብ ሞራል ሂብኩምና ኣለኹም። ስለዚ ንኹሉ ብላይፍ ስለ ዘመሓላልኩም ኣብቲ ፍሉይ ዓመት ከዓ ካብ ልቢ የመስግን ማለት እዩ። ንኹሎም ኦርጋናይዜሽን፣ ኣካየዲ፣ ናይ ጸጥታ፣ ኩሉ ህዝቢ ማለት እዩ፣ ካብ ልቢ ከመስግን እፈቱ። ናይ መወዳእታ ሕቶይ ክትኮን እያ። እዛ ዓወትካ እዚ ኣብ ኢዚ ፖስት እንታይ ዓይነት ናይ ሲቪ ህጥራን ከምጻልካ እዩ? ሶሪ? ናይ ሲቪ ናትካ ኬሪየር። እወ፣ ሓቂ ሓይሽ ማለት እንታይ እዩ፣ ኣብ ጋንታይ እውን ሓንቲ ናይ ስቴጅ ኣወፍየ ኣለኹ ማለት እዩ። ብፕላስ ከዓ ኣብዚ ዓመት ብሓፈሻ ናይ ኤርትራ ማለት እዩ ዓበይቲ ሪዛልት መፂኡ ኣሎ። ስለዚ ኣነ እውን ሓንቲ እዚኣ ከወፊ ከለኹ ብዓቕመይ ደስ ይብለኒ ማለት እዩ። መራ ዮሃና። ኣመሰግን። ዝኸበርኩም ተኸታተልቲ መደባት ኤሪ ቲቪ፣ ከም ዝትከታተሉ ዘለኹም ውድድር